بجوفاوند مكاب حزب جنزب كواس عاد حرم صنع بسمونو زي كسب $30,000 كبتصح كيل نير مو شجر موتي وخم منجستي لمن تاع جنزب تأكل لها تجيجا ملو بملو تقبله معرم تقبرلو نعهم كا يغريتا نهزوين منجستين نعجرين يغريتا زبل نجار ينورن كبرون فتون حاول طبق حسابي خابجيس كان يركض طبق وتقصله إذا لك تجراوي مهان إما خيدهم كنا جيرمنا نجزيهم من محدارنا حجزنا إرسورسهم كبارو عينا كن قبرهم زجبا بريزيدنت إسياس أبي تساقم مشلك أم تكباري زيلة زناي تمدخ أبي لا يخيد الله بس زلام بس أقل منه تودي إندي عيني تفناقاي ما يتوقعوا አይቷቸው አያውቁ ጠይቀዋቸው አያውቁ ምን ይታከማሉ ምን ይበላሉ ብሎ የሚጨነቅ ሰው የለም ኤክስክሉሲቭሊ ናይ ትግራይ ጥርሒት መሬት ዝብልዮም ብዙሓት ሰባት ነቲ ዘረባ እዚ ያልዕሎም ተዛሪቦም ከማል ኃይለ ዝበሉ ከማል ስታሊን ዝበሉ ኣብ ኣስመራ ኸይዶም ምስ ኢሳያስ ሓራ መሬት ቅዋም ናካይዳን ብስሩ ነፃ ሞደ ዝበሃል ኣካል ገለገለ ዝበሃል ኣይንሰምዕን ኢና ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ይሄን መስገን أنا بوجني እግዚአብሔር ይመስገን ሰላም አለኹ ንስኻትኩምን ከም ዝኸማይ ከምትሉ በዓል ሙሉእ ተስፋዬ ናብና ኢሎም አንተ ቪዲዮ ሒዘኩም ክሰግር ኣብና ኢሎም አንተ ቪዲዮ ኣዝዮም ፍሊ ዝበሉ ትሕዝቶታት ኣለዉ ማለት እዩ ናብኣቶም ድማ ክንሰግር እንተለና ንስኻትኩም ሓደሽቲ ኢኹም ነዚ ቻናል እዚ ኩሉ ግዜ ለዋለን እንዲዩ ሳብስክራይብ ላይክ ካሜንት ኣንድ ሼር ብምግባር ማለት እዩ ነዚ ቻናል እዚ ኣባላት ክትኮኑ የተባባዕኩም كم بتمساسله هناصر يتصحف لي حواتي له كم أتوم هناصر يتصحف لي وجرت تودع سر عدي يغني لي ودنو لايك جيرلي اللي بتمساسله مالتي طعم مدهني هاي دير براذر شيدن جست كيب ات اب ذا جريت جاب الا لو مالتي طعم حوي يغني لي كبرتي هبلي بطعم يمسكن تسفيه ميكائيل نماغون تبعيساتو دهلاك إلى تقاومتي دقفت تقار إرترايان كلهم حبرهم نحنت دهلاك كجفت حبيرهم عريفو دهلاك رخيبو اتنشن كيراتو أودات كلهم أمانس أرغوال تحبريهم إلن مالت تسفيه ميكائيل أودات كلهم سي أمانس أرغوال تحبرو ديهم أنا كي حبركم نتايدي لتمالي إزي كم دي صبو أيكونن تصبو زي كونن صبو أيكونن أي تقبريو تصبو زخونا جن صبو أنا جيرنا مالتيو ألك إيو potential بتعمل بوزح نجار كتسرح تخلي أخي أمو أنا أفتو positive هذا هبي just positive result من تان كله سرحكي زي أم مالس النور اللتا زي تأيت بحال مالتي نعا أولا دحرت صوص سنة جزي رجس أني تمسجنني تخبرني بتزول كوهبتي أم بهرسايد مالتي بايزول بتنعت جون خويني أتزاربيا سلازيس أجمع على إلى أنا أجمع تكون من على أجمع تلي أجن كتير لحندر إن خوينا بزغنا أنا لو ما عند فيديو Welcome to Shidden Reacts 1 عندما صمدو بزبل قداي هذه أمالتي تأطام عنده مسميرون على مبوشع حفت فنجي أغني خميجة تقرأ عندي خيدق أني عد خطير إلى خيدق أني انت لا وانا نقرا هذا تتحصل زناي تمدخ أبي لا يخيد الله بس زلام بس أقل منه تودي إندي عيني ودي كلهم رينا انا شايف انا ولا دي ما اعرف رينا انا ذا زمننا مزياد اللغات اتا قد وريدو نمير دوري اتا وريدو اكثر 10 تسمع ولا تطلع كلها بي حاسب قاعد خد نسخه فرنج تاع عينت قول عاف متولدو كايز حسب زلخو قلع عينت بقى هذا عينت والله بقى مش زبله سي ما حسي زخنا قلعه كم تلاقيهم يوم كم بزحتوا بوتان إيشلاني انترفاز أيقون ينزل كذا الله كافت حيزم مزنورو درجة 5% لنا منغدو 5% جنلو زيادة حيث كاخد كاسم دو تترمو قدي فايونا العدوان يربو قدامي نعيونا يمتشون صمدة إلهم سلس جمروا سلام أورك بهزبين هزبين لنا نحنا نترجمه ويك عارت عاوز صمدة إنا نقول هاي مالتي رتعاوز صمدة وعلى الجرس كيف تستبهله نحنا ناتو من تحيلي حلوه دحريو معاز كم تقرر معاز كم جمد ينقر ثم معاز كم زوج ينقر بوزي خير اللو إلى إذا أمن ناتهم حسابون ذي أمخانا عيد أنا بزلة النشانل زرقوا قوة مالك የኤርትራ መንግስት መጫወቻ ለማድረግ የሚደረግ ቅድም ጽምዶት ነው ነበር ይጠይቀው ይቅርታ የለ አብዛኛው በደል የፈጸመ መንግስት ትግራይ ውስጥ አሁን ተመልሶ ከስልጣንና ከስልጣን ጋር ብቻ የተቆራኘ ስለሆነ ኃይል ትንሽ እድሜን ያራዝምልኛል የሚለው እንደገና ሌላ ኤንጌጅመንት ጀምሯል። ለትግራይ ህዝብ ይጠቅመው ምንድነው? ማንም ሰው ደንታው አይደለም። ይሄንን ከማድረግ አንፃር እዚህ ቦታ መተን እንደ እንትንም የሚውለው ስለ ተፈናቃይ አይተው ማያውቁ ተፈናቃይ ማይተው ያውቁ አይተዋቸው አያውቁ ጠይቀዋቸው አያውቁ
ምን ይታከማሉ ምን ይበላሉ ብሎ የሚጨነቅ ሰው የለም። እንግዲህ የተፈናቃይን አጀንዳ ሌላ ግርግር መፍጠሪያ አድርጎ የመጠቀም አዋዝ ስላለ ይህንን ማስቀረት መቻል አለበት። ተመሳሳይ ስለዚህ አፍቶ ወግዒ ዚታይ ነይሩ ሓሊፉ ምስቲ ኮሎኔል ደመቀ ዘውዴ ዝበሃል ኣሎ ምስኡ ካሊእ ከ ኣሎ ሓደ ምስኡ ሓቢሩ ዝሰርሕ ማለት እዩ ምስኣቶም ይከዲ ተራኺቡ ነይሩ ምስቲ ናይ ኣምሓራ ክልል ብጠቕላላ ድማ ኣመራርሓ ዘሎ ሕጂ ወይ ከዓ ፕሬዚዳንት ናይ ትኽልል ዘሎ ምስኡ ኮይኖም እዮም ከይዶም ማለት እዩ መን ከፍ ያለው ግዛዕ ዝበሃል ኣሎ ሓቢሮም ከይዶም እዚታት ተዘራሪቡ ነግረ መንገዱ ብዙሓት ሰባት ኣብቲ ጉዳይ እዚ ነግረ መንገዱ ዝለዓሎም ሓደ ነገራት ኣለዉ ሕቶታት ከም ዘሎ ንፈልጥ ኢና ሕቶ እንዳሃለዎ የለን ክብል ኣይክእልን እየ ዝብል እዩ ብዙሓት ከዓ ተቃዊሞም ከምዚ ዓይነት ሕቶ ዝበሃል ኣይነበረን ናይ ማንነት ሕቶ ዘለዎ ቦታ ኣይኮነን በቃ ኤክስክሉሲቭሊ ናይ ትግራይ ጥራሒት መሬት ዝብል እዮም ብዙሓት ሰባት ነቲ ዘረባ እዚ ኣልዒሎም ተዛሪቦሞ ዘለዉ ንሱ ከዓ ሕቶ ኣለዎ እዩ ሕቶ ከዓ ብኣግባቡ ክምለስ ኣለዎ ኢሉ ይመፅዮ ኣብቲ ዓዲ ቦታ ማለት እዩ ዳሕራይ ኣብቲ ናታቶም ናይ ኣሚኮ ዝበሃል ኣምሓራ ሚድያ ኮርፖሬሽን ዝበሃል ከዓ ማለት ጠቕላላ ኣብኡ ጌታቸው ረዳ ብዛዕባ ሕቶ ማንነት ከም ዘለዎ እቲ ቦታ ከም ዝተዛረበ ገይሮም ኣቕሪቦም ንሱ ከዓ ኣብ ካሊእ ቦታ ማለት እዩ ኣዲስ ስታንዳርድ ዝበሃል ኖ ኣነ ከምኡ ኢለ የተዛረብኩኒ ዝብል ዘረባ እውን ተዛሪበሎ ማለት እዩ እዚ ዘዋቅዕ ጉዳይ ብኣውሩ ግን ሓደ ጽቡቕ ዝበሃል ስቴፕ እዩ ማለት እዩ ከም ዝረኣኽዎ ንሕርዳ ኮይነ ብሰላማዊ መንገዲ ክንፈትሖ ንኽእል ኢና ዝብል ሓደ ጉዳይ ኣምፅኦም ኣሎ ሰላማዊ መንገድስ ክንፈትሖስ ንኽእል ኢና ዝብል ጉዳይ ኣምፅኦም ኣሎ ዳሕራይ መን እዩ ሕጂ ሒዝዎ ዘሎ ከመይ ገይሮም እዮም ከኣቱ ዞም ሰባት ኣታታትውኡ ኣተሓዛ ናይ መሬት ብትሕቶ ኣብ ሕቶ ዘሎ መሬት መን እዩ ገለገለ ዝብል ነገር ብዛዕባ ንሱ ዝተዛረቡ ወይ ከዓ ዲስከስ ገበርዎ ነገር ኣይወፀን ግን ተገደደ ሞቶ ሸሞንተ ሞቶ እንዳበለ ማለት እዩ ዘሎ ደመቀ ግዛዕ ዝበሃል እውን በቃ ፍሉጥ እኮ እዩ ሱቕ ኢሉ ኣነ ኮንኩኒ ኢሉ ይዛረብ እምበር በቃ ጠላዕ ትግራይ ምዃኑ ፈሊጥና ኢና ዘለና ዋላ ኣቦኡን ተዛሪቦም ነይሮም ቀድሚ ሕጂ ማለት እዩ ኣብ ቴሌቪዥን ሰሚዐም እየ ኣቦኡ ማለት እዩ ኣይተ ዘውዱ ማለት እዩ ተዛሪቦም ነይሮም ብፅሩይ ቋንቋ ትግርኛ ማለት እዩ ንሕና ኣነ ዝፈልጠት ወደይታይ ከም ዝኾነ ኮርዩ ከም ዝኸደውን ይፍለጥ እዩ ዳሕራይ ንሕና መመለስቲ ዶ ማንነት ግዛዕና ንምልስ ገለገለ ኢሎም ካበይ ናበይ ከም ዝምለስ ማንነት እውን ኣይፍለጥን ብዝኾነ ተዘረባ ናብዚ ኣበጊሶሞ ማለት እዩ ሕጂ ምእንቲ እቲ ህዝቢ ካልእ ኩናት ከየካይድ ብዝብል ሕጂ መሪርዎ ዘሎ ህዝብን ኣብ መከራን ሓሳረ መከራን ዘሎ ህዝቢ ተመሊሱ ናብ ጥሜትን ናብ ድኽነትን ምእንታን ከይኣቱ ለውጢ ዘምፅእ ኣካይዳ እንድሕር ደኣ ምኻድ ተጀሚሩ ፅቡቕ እንድዩ ብሱር ግን ሓደ ግዜ እሕሊፍካ መሬት ታሪክ ዝፈልጦ ብዘይፈልጦ ብዘይገድስ ታሪክ ዋላ ታሪክ ሒዝና ንሕና ክንማጎተሉ ንኽእል እዩ እቲ ጉዳይ መሬትና ማለት እዩ ታሪክ ኣለና እንድሕር ኮይኑ ብታሪክ ክንሓትት ተኮይና ብታሪክ ክንምልስ ተኮይና ወይ ከዓ ዝምለስ ተሊእና ንምልሶ ተሊእና እውን ተኮይኑ ብታሪክ እንድሕር ከምኡ ኮይኑ መልሶ ተባሂልና ብሕጊ ዓለም ምምላስ ንኽእል ኢና ማለት እዩ ንወስዶ ዝግባእ ግን ክንወስድ ኢና ኣነ ብናተይ ጉዳይ ኣብዚ ዘሎ ሕጂ ብዙሓት ናይ ዲሞግራፊ ለውጥታት ኣምፂኻ ነቲ ህዝቢ ኣብኡ ነበረ ዲስፕሌስ ጌርካ ቦታታት ሒዝካ ገለገለ ቀይርካ ገለገለ ብዳሕራይ ሓዱሽ ኣይድታት ፈጢርካ ሂብካ ንህዝብታት ንዑ ተመለሱ ገለገለ ኢልካ ምዝራብ ማለት እዩ ፍትሓዊ ኣይኮነን ብናተይ ወገን ሕጂ ፍትሓዊ ዘይኮነ ነገር ፍትሓዊ ክብል ኣይክእልን ተኾነ ግን ከምዚ ዓይነት ምዕባለታት ቀንዮም ለምቀነን ምባል ዝኣክል እንዳኣለይ እሺ ሓራ መሬት ፅምዶ ንሰላም ድዩ ዝብሉ ዘለዋ ኣብዚ ኣነ ስምዓይ ምስኪ ሎም ዝኽተለ ወዳሓት መሊሱ ሎጊሙና ሓዩ ከም በዓል ሃይለ ዝበሉ ከም በዓል ስታሊን ዝበሉ ኣብ ኣስመራ ከይዶም ምስ ኢሳያስ ፍጹም የናስሓንን ትማል ስራሕ هو ስራሕ እናበለስ ከመይ ገና ንፅምድ ኣስመራ ማይከድ እኔ ሓራ መሬት ዝኸይድ ይትናት ክንገብሮ ድማ ኢና ታናይ 2013 ክንገብራ ኢና ኣብቶም ፅምዱ ወረርቲ ገበኖም ከይፍለጥ ህዝቢ ሒዞም ክጠፉ ኣብ ሕፃት 17 ሰብ ናይ ሓደ ማይበት ዳግዴ መሓል ዝበሃሉ ኣይናለም ትበሃል ምስለቃ ወዲዎም ሻዕብያ ከይቕበሩ ፍጹም ኢሉ ፍጹም ኣይቕበሩን እዮም ከማን ኣይቕበሩን እዮም ኢሉ ሓራይ ከም ሃገሮም ኣይቕበሩን ኢሉ ከምዚ ዓይነት ፅንተታት ፈፂሙ 17 ካብ ሓደ ስድራ ዝፈፀመ ንሕና ከምዚ ንፃመዶ ገለገለ ዝበሃል ነገር የለን ዝብል ንሓራ መሬት ቅዋም ኣካይዳን ብስሩ ንፃመዶ ዝበሃል ኣካል ገለገለ ዝበሃል ኣይንሰምዕን ኢና ንሶም ናብ ፅምዶ እንድሕር ከይዶም ንሕና ንዓፈር ኣለና ኣብቲ ሓራ መሬት ዝበሃል ኣሎ እዮም ዝብሉ ዘሎ ማለት እዩ ብዝኾነ እቲ ዝተፈፂሙ ዝበሃል ዘሎ ነገር ኣነ ነጊረኩም ኩሉ ግዜ ንሕና ሓቂ እዩ ሓቂ ኣይኮነን ገለገለ እንዳበልና ስኢልና ነቲ በብዝነፈሰ እንተንነፍስ ዋላ ሓንቲ ለውጢ ይመፅን ስለዘይመፅእ ማለት እዩ ዝተቐየመ ሰብ ተተቐይሙ ክርኡ ዘሎ ታእኻ ትገብር ሕጊ ኣሎ ነቲ ሕጊ ፍትሒ ክህቦ ይግባእ እንድሕር ደኣ ፍትሒ ተፈሪዱ ሓደ ሰብ ተተፈሪዱልኩም ሒና ኣብነት ንስኻትኩም ተባኢስኩም ዝኾነ ሰብ ብኣግባቡ ዝፈትሕን ዝብይንን ኣቦኹም መፅኡን ተታዕሪቑኩም ምስሓብኩም ተባኢስኩም ታሪኹም ትኾኑ በቃ ተዓርፉ ምክንያቱ ተፈትሒልኩም እዩ እንተይ ተፈትሐ እቲ ፀገምኩም እቲ ዝሓተትኩም ሕቶውን እንተይተመለሰ ንስኹም ተዓምፂዝኩም ተጓዕፂዝኩም ነቦኹም ዋላ ይፍረዶ ትፍርድ ግን ንስኻትኩም ኣብ ውሽጡኹም ቅርሒ እንተሎ
ፀገም ድሕረ ልዩ ድማ ንሰላም ድልዋቲን ኣባ ንሰላም ገለ ኸምኡ ኣይኮነን ናይ ሰላም ኣካይዳ ብጣዕሚ እንዳተረዳዳእኻ እዩ ሕድሕድ ሓበሬታታት እንዳውፃኻ እዩ ሕግታት እንዳቐመጥካ እዩ መስርሕ ናይቶም ርክባት ንባዕሎም እቲ ፕሮሲጀር እንዳቐመጥካ እዩ እቲ ሜቶዶሎጂ በዚ ኢና ንረኸብ እውን እንዳበልካ እዩ ውፅኢቱ እውን እዚ ክኸውን እንዳበልካ ምናልባት ነቲ ህዝቢ እንዳረዳእኻ ፈሪሑ ስለ ዘሎ ገለገሉ ይሰግእ ስለ ዘሎ ማለት እዩ እዚ ተዝኸውን ግርም እዩ ተዘይኮይኑ ካብዚ ንላዓር ንሕና ደግፉና ይብል ካብዚ እንዳሓርሱ ኢልና ሆ ባህሉና እምበር ደግፉና ኣይኮነን ስኢልና ንሕና ድማ ዝለል ክባሃል እንተሎ ናበይ ንምንታይ ብኸመይ ዘይብል ሰብ ኣየድልን ተባሂልና ንሕና ዝለሉ ኢልኩምና ንሕና ስኢልና ክንዘልል ከይፅበዩ እሺ እንታይ ነፍሶም ንምድሓን ዝኸዱ እዮም እቶም ትግራይ ዘለዉ ሚሊሻታት እዮም ዝብለልክ ምክንያት ንምንታይ እዩ ሓደ ይኾኑ እቶም ኮርን ካብ ኮርን ላዕሊ እንትበሃሉ ሚሊሻ ማለት እንታይ ይመስለኪ እታ ጥይት ካብቲ ትኩሳ ንላዕሊ ክሓስብ ዘይኽእል ማለት እዩ ጥይት 200 ሜትር ወይ 400 ሜትር እንድሕር ትትኮስ ኮይና ካብ ላዕሊ ክሓስብ ዘይኽእል ናይ ዓለም ፖለቲካ ናበይ ይኸድ ኣሎ ናይ ዓለም ቴክኖሎጂ በይ በፂሕ ኣሎ ዘይፈልጥ ማለት እዩ ጉጅለ ደብረፅዮን ንድግፊና ዝበልሉ ምክንያት ንሱ እዩ ደብረፅዮን ቤተሰቦም ስለ ዝኾነ ክኾን ይኽእል እዩ ቤተሰብነት ዝዘለለ ሰብ የለና ቆፂርኪ እንታይ ምዃኑ ዘድሊ ተናዲዳ እንደም ኢሎም እዚ ሕጂ ሚሊሻ እንድሕር ዳ ተፃሪፉ ኮይኑ ሲን ጠቕላላ ሚሊሻ እምበር ተፃሪፉ ነቦ ጥራሕ ኣይኮነን ተፃሪፉ እንታይ እዩ ተካይዳኹም ንባዕሉ ናብዚ ሕውስውስ ዝበለ እዩ ኣይተረድአንን እሺ ትግራዋይ ምዃኑ ድማ ከይዶም ኮ ነጊሮምና ንግዜያዊ ምምሕዳር ንሓገዝና እርሰ በርሶም ክባልዑ ኢና ክንገብሮም ዝግባእ ፀገም ህዝቢ ትግራይ ዝፍታሕ ኣብ ትግራይ ብዝበቁል ሓሳብን ጥራሕ እሺ ሕዚ ጀኖሳይድ ትግራይ ንሕና ክነጥፍእ ንጓየሉ ሰዓት እዩ ኣይተፈፀመን ኢልና ክንውግዕ ኣዴታትና ተደፊረን ኣሕዋትና ዝኩሉ ረዚን ዋጋ ከፊልና ነውሩ እዩ ቶታሊ ናይ ደንብ ኣፈላላይ ናይ ኣተሓሳስባ ኣፈላላይ ሓንቲ ካብ ትክክል ናይ ደንብ ኣፈላላይ እሺ ዳሞት ላዕለዎት መራሕቲ ሕወሓት ወይዘሮ ኬርያ ኢብራሂም ጉዳይ ባሕሪ ኢትዮጵያ ኣወንታዊ መልሲ ክሳብ ዝረክብ ዘይዕፆ ፋይሉ ይላል እቲ ሕቶ ፍትሓውን ሕጋውን እዩ ናይ ቀጻል ወለዶ ናይ ገዛ ዕዮ ኮይኑ እምበር ኣይቋረፅን ኢትዮጵያ ዘለዋ ቁፅሪ ህዝቢ ዝዓቢ ዘሎ ቁጠባን ብዘይ ወደብ ክትነብር ኣይትኽእልን እያ እቲ ዝተጀመረ ሰላማዊ ዲፕሎማሲያውን ፃዕሪ ተጠናኺሩ ክቅፅል ኣለዎ ይላል ትክክል እያ ማለት እዩ እቲ ዝነበረ ሰላማዊ ኣካይዳ ብጠቕላላ እዩ ክፍትሕ ዘሎ ሕጂ ናብቲ ናተይ ዘረባይ መፁ ኣለዉ ኩሎም ፈቲኽን ፀሊኽን ኣይኮንክ ማለት እዩ ፈቲዮም ፀሊኦም ናብዚ ክመፁ እዮም ኩለንትናኡ ሰላም ተኻይዱ ኩለንትናኡ ለውጢ ንምምፃእ እንድሕር ዳኣ ተደልዩ ናይ ብሓቂ ተኮይኑ ትዕርቂ ማለት እዩ በዚ ጎን ሒዝካ ከምዚ ተቐልቂልካ ኣታ ከምዚ ዝገበርካ ገለገለ እናበልካ እናተፃረፍካ ዝመፅእ ነገር ኣይከሉን እዩ እቲ ክመፅእ እንድሕር ዳኣ ኮይኑ ኩሉ ግዜ ክግበር ዘሎ ኩለንትናዊ ኣካይዳ ኩለንትናዊ ናይ ሰላም ንኣብነት ካብ ኣስመራ ጀሚሩ ክሳብ ሞያሌ ዝሓልፍ በዚ ይብለኩም ኣለኹ ሰላም በቃ ነንባዕልኻ ትረዳዳእ ትተሓላለ ድሕራይከ ተዋግዕ ዲስከስ ትገብር እቶም ፀገም ዘይፈጠሮ ብዚ ህዝቢ ሽግር ዘይፈጠሮ ሰባት ነንባዕሎም ክራኸቡ ክትሓቋቑፉ ፅቡቕ እቶም ዝፈጠሩ ከዓ ክሕተቱ ግዴታ ተዘይ ኮይኑ ስቑኢልካ በሎ እምብልታ ሒዝካ ጭራ ሒዝካ ገለገለ ከምዚ ኢር እወ ፅቡቕ እዩ ሰላም እዚ እኳ ስሚርና ለሓዝዋ እንዶ በቃ እታ ተጀሚራ ዘላ ፀምዶሲ ክትቅፅልስ ኣለዋ ኢልና ብኸመይ መልክዑ እዩ ተፈላለይ መፅኡ ዘሎ እንታይ ከመይ ጌርኩም ተቐፅልዋ ክትቐፅልዋ እንተለኹም ፍትሒ ብዝተመልኦ መልክዑ ሓቀኝነት ብዝተመልኦ መልክዑ ፍጹም ናይ ሰላም መንገዲ ክትከውን ተኽኢላ ኣረዲኣ ማለት እዩ ፍጹም ናይ ሰላም መንገዲ ተዘይኮይና ናይ ሰላም ይኮነት ናይ ፀላም እያ ናይ ሰላም ተዘይኮይና ናይ ፀላም እንተኮይና ከመይ ጌርና ክንቐፅል ኢኹም ትፅበዩ ንስኻትኩም ማለት ከመይ ጌርና ክንሕባ ብምንታይ ሲ በየናይ ሞራል ከብስሩ ንሓብሕባ ዘይትሕብሕብ ስዋኣቶምን ሃገራውነቶምን ኣድሚቖም ህይወቶም ኣብ ሓደጋ ኣትዮም ሃገራውነቶም ዝረኣዩ ካብቶም ዝረኣዩ ሓደ ካብቶም ጀጋኑ ብክልተ ክፅፋዕ ንሪኦ ኣለና መንግስቲ ኣብይ ጠርኒፉ ብዘይ ክብሪ ብዓሰብ ገይሩ እትይዎም ተባሂሉ እታ ዝከላኸለላን ዘፍቅራን ዝነበረት ሃገሩ ከዓ ተቐቢላ ሰዊራቶ ትበሃል ከሎ መን ኢኹም ዝገብር ዘሎ እንታይ ኣቢሱ ኣቶም ህዝቢ እንታይ ኢኹም ኮንኩም ኣንታ ናብ ወኻሩ ተቐይርኩም በቃ ስማዕኩም ክትገልፁ ትኽእሉን ኢኹም ስማዕኩም ተሓትቱ ትኽእሉን ኢኹም ስማዕኩም ተሓትቱ ትኸውን ሕጂ ንስኻስ ባባ ኣረጋይ ስታኮይንካ ኢኻ ግን ኣነ ሓደ ግዜ ዝስምዕና ንሕና ንሓትት በኣንጻሩ ነታስክላስ ክላላታ ታዝሓሸት ኣብ ዓድና ሕጂ ንእሽለይ ዝተወሰነት ነገር ዘላ ስምዕና ንዛረብ ኢና እዚኣ ዝስምዕና ንዛረብ ኢና ወገን ኤርትራ ግን ስሙዕ ዝዛረብ ኣይረኣናን ማለት እዩ ፈሪሕ እየ ነይረ ሓፊረ እየ ነይረ ናብ ትግራይ ክመፅእ ከለኑ ባዕሉ ትፍርሒ ስለ ዘይለቆቆ ማለት እዩ መፅኡ ይሕሱ ድሕራይ ሓሲእ እየ ነይረ እውን ይብለና ንባዕሉ መጀመርያ ዋላ ሓቂ ተዛረቡ ድሕራይ ዋላ ሓሱ ፀገም የብልኩም ናትም ሰብ ኣብ ዓድና ሓሶት እንድሕር ደኣ ዘየድሊ ኮይኑ ናይ ግድን ክትናበር ደሊኹም ደስ ዝመሰለኩም ተዛረቡ በቃ መብዛሕትኦም ተኸኽ ዘበልና እውን ከም እዮም ይሰግሩ ክሰግሩ ተለው ኢንተርቪው ግበረሎም ሽዑ ዝኾነ ወጊዕ ውግዑ ሓሊፎም ይኸዱ ወፃእ ምስ ከዱ ሓሲኤ ፈራሪሖምን እንዳሎ ፈሪሐ ስለ ዝነበርኩ ሽዑ ዝበልኩ ዋይ ጌጋ እንዲገለ ኣብየት ጉድ መከራ በሊዕና ሕና ረኻዮ ዜጋኻ
ገገዲ ፍካ ክኸይድ እዩ ስለዚ ንኤርትራ ኣጋጢሞዋ ዘሎ ብድሆ ማለሲ ቀሊል ክትዕርዮ እንድሕር ደሊኻ ቀሊል ዋላ ሓንቲ ፀገም የብሉን እንድሕር ክትዕርዮ ዘይደልኻ መገደይ ጥራይ ኣቕናዕቲ ካብኡ ይትሕለፉ ኢልካ ኢናው ከምዚ ስእልካ ብኒሕ ወይ ብህልኽ ትገብሮ እንድሕር ኮንካ ግን እቲ ሃገር ኣብ ትኸዶ ይብላ ንስኻ ኢናው ኣው ነቒስካ ትተርፍ ማለት እዩ ነቲ ሃገርካ ህዝብኻ ክዝክረካ ዝኽእል ታሪክ ከማናይ ትገድፈሉን ኢኻ እቲ ፀገም ናይ ፕረዚደንት ኢሳያስ ኣበይ ፀገም መሸለካ ኣብ ምትግባር እዩ ዝየለ እምበር ነገራት ብኸመይ ከም ዝዕረ ኣበይ ትፀገም ከምኡ ዝበልሕ ሰብ የለን ሓቂ ዘረባና ነግረካ ግን ከመይ ጌርካ ተተግብሮ ኣነ ኣብ እንታይ መደምደምታ በፂሐ መሸለካ መወዳእታ ናይ ሃገር ኤርትራ መወዳእታ መደምደምታ ጀስ ነቲ ህዝቢ ክሰምዖ ዝደለየ ቃላት ኣስማዓዮ እዛ ሃገር እዚኣ ግን ክዕርያ መደብ ከም ዘይብሉ ኣው ወዲአኒ ትክክል እዩ መደብ ተዝህልዎ ነይሩ ክንደይ ዓመት ድንሄ ማለት እዩ ክንደይ ዓመታት ዲ ኮይኑ መዓት ዓመታት ኮይ ተኻይዱ ዘሎ ስለዚ ንዕኡ መሊስዎ ምኸደ ነይሩ ክሳብ ሕጂ ግን ክምልሶ ኣይከኣለን ማለት እዩ ብዝኾነ ሕጂ ቅፅለ ቢልና ንሪኦ ማለት እዩ ዘይተማእኸለ ፕሮጀክት ምእካብ ገንዘብን ህዝብን ብዝብል ማለት እዩ ኤምባሲ ሃገር ኤርትራን ሓደ ጎግሪን ኤሪትሪያ ዝበሃል ሓደ ናይ ጎፈንድሚ ማለት እዩ ኣዋፂኡ ነይሩ ጎግሪን ኤሪትሪያ ዝበሃል ዳግመ ግረባ ማለት እዩ ሕጂ ዓደይ ከማዕብል ብዝብሎ ሓሲቦ ክኸውን ይኽእል ኣይፍለጥን ዝብል ቀሰብ ብጣዕሚ ፅቡቅ ሓሳብ እኮ ዘሎ ማለት ነቲ ዓዲሲ ብፅቡቅ ነገር በቃ እስኪ ግሪን ክትከውን ሓምለዋይ ክትከውንስ ገንዘብ ዘይነዋፀታ ኮይና ንሕና ኢሉ ዝኾነ መደቀሱ ይመፁ ኢሉ ንበል ንዮናስ ሓውና ማለት እዩ እዚ ንሕና ዋላ ካብኡ ክንወስዶ ዝግባእ ፅቡቅ ተመክሮ እዩ ብጣዕሚ ደስ በሃሊ ስለ ዝኾነ ማለት እዩ ንዓድኻስ ዳግመ ግረባ ሓመድ መሬትን ሓመድን ማይን ዝሓዘ ሰብ ወይ ዝሓዘት ዓዲ ኩሉ ግዜ ተዓዋቲት እያ ስለዚ ትኽክል እዩ ነይሩ እዚ ሰብኣይ ድሓር ከዓ 30,000 ገለገለ ዝኸውን ዶላር ብናይ ካናዳ ግዛዕዲ ዝረኣኽዎ ከምኡ ማለት እዩ ተኣኪቡሉ ገለ እሞ ሽግር መፂዎ ካብ መንግስቲ ንምንታይ ገንዘብ ትእክብ ኣለኻ ንሕና ዘይንፈልጦ ዓዲ ክትለምዕ ዘይደልዩ ዓዲ ክትለምዕ ኤርትራ ብዝብል ዝፍለጥ ናይ ዳግመ ምግራም መደብ ውልቃዊ ተበግሶ ብምውሳድ ኣብ ማሕበራዊ መራኸቢታት ገስጓስ ጀሚሩ ነይሩ ጥራይ ዘይኮነ ኣብ ዝተፈላለዩ ሃገራት እናበፅሕ ድማ ብዛዕባ ናይ ኮኮናት ዝተተሓሓዘ ብዙሕ ዓይነት ፕሮጀክትታት ኣብ ኤርትራ ንምትእትታው ሪሰርች ከም ዝጀመረ እውን ክገልፅ ፀኒሑ ዮናስ እምበያ ብዘበገሶ ጎግሪን ኤሪትሪያ ዝብል ፕሮጀክት ድማ ክሳብ ዛ ሰዓት እዚኣ ብጎፋውንድ ካብ ህዝቢ ገንዘብ ክዋፃእ ድሕሪ ምፅናሕ ብሰሙኑ እዚ ክሳብ 30,000 ዶላር ክበፅሕ ክኢሉ ነይሩ ዘበገሶ ፕሮጀክት ድማ ካብ ኤምባሲ ሃገር ኤርትራ ሕቡራት መንግስታት ኣሜሪካ ድማ ቅቡል ከም ዘይኮነ ብሚኒስትር ሕርሻ ናይ ኤርትራ እውን ተቐባልነት ከም ዘይረኸበን ክግለጽ እንከሎ ዝጀሚሮ ዘሎ ፕሮጀክት ኢሚዲየትሊ ክቋርፆ እውን ተሓቢርዎ ነይሩ ተሓቢሩ ጥራይ ዘይኮነ እውን እቲ ተጀሚሩ ነበረ ጎፋውንድሙ እውን ንግዚኡ ጠጠው ከም ዝበለ እውን ዘርኢ ምልክታት ኣብ ጎፋውንድሙ ተራእዩ ዮናስ ነዚ ፕሮጀክት እዚ ጠጠው ብሎ እዩ በቃ ጠጠው ብሎ ፈራሪሖም ዓይነዳ ከይተረፈ ኣትዩ ነዚ ፕሮጀክት እዚ ከም ዘርኣዩ ክገልጽ እንከሎ ናቲ ገንዘብ ፕሮጀክት ኻ ዓፂኻስ ገንዘበይ ወሲድኩም ሲ ገንዘብ ህዝቢ ወሲድኩም ሲ ኣነ ጥራይ ንበይና 11,000 ዶላር ዶኔት ገይረ ኣብ ጎፋንድሚ ካብ ህዝቢ እኮ ብዙ ኣይተረኸበን ኣብ ማእኸሉለይ ንኮሚኒቲ ተዛርቡለይ ኣብ ሜይ 24 ተዛርቡለይ ገለመለ ኢለይ ናባኻትኩም መፅአ ወላ ሓንቲ መልሲ ሃብኩምን ኣነ ግን በቲ ናተይ ፍልጠት መብዛሕቶም ነዚ ገንዘብ ዶኔት ዝገበሩ ምሳይ መጋድልተይ ዝነበሩ ቤተሰበይ መታዓቢተይ ሕጂ እውን ኮሙኒኬት ግበር ኢኻ ትበሃል ዘለኻ ኮሙኒኬት ግበር ፐርሚሽን ረኸብ እቲ ኮካንት ትሬን ባዕሉ ብዙሕ መፅናዕቲ ብኽእላታት ዘድልዮ እዩ ብኣኻ ጥራይ ተገብረ እኹል ኣይኮነን ብናይ ዓዲ ክእላታት እውን መፅናዕቲ ክግበሩ ኣለዉ እንድሕሪ ተቋርፆ ኮንካ ድማ እቲ ገንዘብ ዝኣከብካዮ ተኣምኑ ብሽም ሚኒስትሪ ሕርሻ ድሕሪ ኣኪብካዮ ንሚኒስትሪ ሕርሻ ኢኻ ትሰዶ ናበይ ዳ ክትወስዶሞ ብሽም ሓደ ካንሰር ዝሓመመ ሰብ ገንዘብ ኣኪብካስ ኣብ መንጎ ድሕሪ ተባኢስካ ጠጠው ኣቢልካስ ኖ ድሕሪ ምንታይ ተባኢስካስ እቲ ገንዘብ ንዓዮ ክትብሎ ስለዚ ኣነ ምንም ሽግር የብለይን ይዝብል ባውሩ ክዛረበና እዩ ግን እተካይዱ ፅቡቅ ዲ ነይሩ እንድሕር ዳ ኢልና ብጣዕሚ ልዕሊ ፅቡቅን ነይሩ ባይ ዘ ወይ እታ ዮናስ ዲኻ ትበሃል ዘለኻ ማለት እዩ if you are listening to me in case I'm sending this message to you my big bro ማለት እዩ the initiative that you started is very big enough to change our environment so please keep it up and continue without any hesitation even if there are a lot of obstacles this is the time to continue your deeper and very important aspiration changing our environment to green this is more than ታይባል ካፍቲ ጊፍት ዝውኻ ንባዕሉ ኣነ እናተይ ሜሴጅ ብጣዕሚ ፅቡቅ እዩ ኣዝዩ ፖዘቲቭ እዩ ኪፕ ኢት ኣፕ ብጣዕሚ ዝተመቸወኒ ኢኒሽቲቭ ማለት እዩ መብዛሕትናሲ ከምዚ ንፀገም እንተዝኸውን ምውፃእ ክደፍኦ ነገረካ ኣይክእልን ንፅቡቅ ተወፂኻ ታና ሕጅናቱ ዘላ ግሪን ትብል ቃል ሕሰብዋ ኢማጂን ግብርዋ ኣብቶም ደቅና ማለት እዩ ዘሎ ብርቱካን ዘሎ ፍራምረ ኣሕምልቲ መደብራት
ግዛዕም ዛዕዚ ኩሉ ማለት እዩ ምልእ ኢሉ ብዘይ ሚዛን ክሽየጥ እንከሎ ኢማጂኔሽን እዩ ኢማጂኔሽን ትመጽእ ዝኽእል ትሆፕ ማለት እዩ ግሪን ኩሉ ግዜ ካብ ጽቡቕ ነገር እዩ ዝብገስ ካብ ዕብየት ካብ ግሮዝ ገለገለ ምስ ኔቸር ተተሓዘ ሶ ትኽክል ኢኻ 11,000 ከኣናቱ እዩ ዝሕዝን እኮ መንግስቲ ቃ ማለት እዩ ሓጋይ ዝረኣየት ታይዝ ባለስ መሪዳ ተሓቢሎም ወለድና መዲ ዓንቃጽ ዝኾነ ታይ ባል ልስኻ ኪፒት ኣፕ ተጣይሰ የበል ኢሎም ማለት እዩ ተጣይሰ ክብል was not myself أنا አይነበርኩን ኣብቲ ቦታቲ completely I was very emotional ከምኡ ክኾን ኣይነበረኒ ከምኡ ዓይነት ባህሪ እንድሕር ኣለኒ ናብ ሜድያ ክወፅእ ፅቡቅ ኣይነበረን እቲ ጌጋ ሙሉ በሙሉ ተቐቢለ ማዕረምታ ክግበረሉ ንዓኹም ካ የቕረይታ ንህዝበይን ንመንግስተይን ንሃገረይን ደፍቅር ሰበ ኣብ ፖለቲካውን ዝኾነ ይኹን ፀጊ ክህዝ ኣይደሊነ ስለዚ I'm sorry የቕረይታ ግበሩለይ يقريت هذا بالنجار ينورون كبرون فتون حاول طبق حسابي خابجيس كان يركض طبق يخد قصله إذا لك قصله له مالتنا عنا ونحن ونمرأيهم ونوصلنا كذا كابتن عزل لخنا يكون كانت كوني نايكالوت هتكلت فرامرن كم بتمساس هذه هم جبر بتعمل بورتو علىها بتعمل طبق حسابي خالعيل كذا لها نعنا ون بتعمي مالت تمرت ندحر إيرترا تصنيعس ناتنا مريت حبيرو تصنيع له مالتي قلل بزبل ملكو عند هلها تنس الصرحه وسيلك خمشاينا كوب غيرك متكالي كتم تصنع عكالاتون وسخكا خابو اكزامبل دريخا ممصاي زياتا بوزيتيف ነገር ናይ ሎም ዓድ መደብ ዚኣት መስል ክሰሙ ወዳታ ተኸታተልኩም ሃናጽ ዘበለ ሪቶ ስለተገርፉ ማለት እዩ ብጣዕሚ ይቀንለይ ክብረት ያበለይ ሎም ቅረ ኾነልኩም የዝምነ ጸጽቦ ስምዕና ቻው ደህና ቀንዩታ ጉድ ላይት ደህና ሕደርታ ሓዋተይ ማለት እዩ